مدام منسيات عبريدي رنا أبزز لكم سلام نعكم يخون زخبركم سمعتي راديو رنا بحفشة بفلاي كأتختاتلت مدام منسيات كمي تغنيو حمس كوينو نعكم يخون يمزبلنا مدبات حزنا بساعتنا ترخبنا لنا كسافت أمي مدباتنا مسانا خد صنحو بخبر زعدمكم أخبرت محري سنايت أنحوت مدام منسيات عبريدي رنا زخبركم تختاتلت مدام منسيات كم زفلت تمالي شمونت مقابيت كل تشحن 23 أهجراوي مع الدقة أنشتي وعيلو إزي أمول عالم بخب هالزكال شفنا رخيبو زوع المعلتي دقة أنشتيو أبين بخمين كبعال جميرو نزبل ميرون هبت مريم دهسي سولو كم صعب كان أقربلكم هنا ناي مجمريا معلتي دقة أنشتيو تسنبل أب شيكاغو بسلسة قنبت شحن شعتمتين شمونتنيو تخايدو እዚ ጽምብል ብሶሻሊስታዊ ሰልፊ ኣሜሪካ ዝተዳለወ ኮይኑ ንቁጠባውን ፖለቲካውን ማዕርነት ዝጠልባ 1500 ደቂ ኣንስትዮ ዝሓዘ ተዓዘብቲ ኣኪቡ ኣብታ ብወግዒ ንደቂ ኣንስትዮ ሰራሕተኛታት ዝተወፈየት መዓልቲ ኣውዓሎ ኣብታ ዝቐጸለት ዓመት ደቂ ኣንስትዮ ኣብ ኒውዮርክ ተኣኪበን ተመሳሳሊ ጽምብል ኣካይደን በቲ ናይ ኣሜሪካ ተበግሶታት ተደሪኾም ድማ ኤውሮጳውያን ሶሻሊስቱን ነዊሕ ከይጸንሑ ስዒቦሞ ኣብቲ ኣብ ነሐሰ 1910 ኣብ ኮፐንሃገን ዝተኻየደ ሓፈሻዊ ኣኼባ ሶሻሊስት ዋዕላ ደቂ ኣንስትዮ ፍሉጣት ጀርመናውያን ሶሻሊስት ሊዊስ ዚትስንን ክላራ ዘትኪንን ዓመታዊ ኣህጉራዊ መዓልቲ ደቂ ኣንስትዮ ክቐውም ሓሳብ ኣቕረቡ ከም ስትራቴጂ ንማዕረ መሰላት እንተላይ መሰል ድምፂ ንደቂ ኣንስትዮ ኣብ ዝብል ዛዕባዩ ዘትዩ ካብ 17 ሃገራት ዝተኣከባ ልዕሊ 100 ደቂ ኣንስትዮ ልኡኻት ነቲ እማመ ብምሉእ ድምፂ ኣጽዲቐንኦ መራሕቲ ጀርመናውያን ሶሻሊስት ሉዊስ ዚትዝንን ክላራ ዘቲክንን ቀዳሞት ዓመታዊ ሃገራዊ መዓልቲ ደቂ ኣንስትዮ ንምቋም ሓሳብ ኣቕሪበን ኣብ 18 መጋቢት 1911 መበል 40 ዓመት ዝኽሪ ኮሙስ ፓሪስ ሃገራዊ መዓልቲ ደቂ ኣንስትዮ ንመጀመርያ ግዜ ተኸብረ ልዕሊ 1 ሚልዮን ደቂ ኣንስትዮ ኦስትሪያ ጀርመን ስዊዘርላንድ ፖላንድ ሆላንድን ዴንማርክን ኣብ ሰልፍታት ኣኼባ ተሳቲፈን ሃፀያዊ ግዝኣት ኦስትሪያን ሃንጋሪን ጥራይ ልዕሊ 300 ሰልፍታት ተዓዘበ ኣብ ዝቐጸሉ ዓመታት ተመሳሳሊ ፍጻሜታት ኣብ መላእ ኣህጉር ኤውሮጳ ተዘርግሐ ብሓፈሻ ብሶሻሊስታዊ ደቂ ኣንስትዮ ዝምራሕ ሰልፍታት መሰል ደቂ ኣንስትዮ ዝጽውዕ ኮይኑ ብዙሓት ንኣንስቲ ዝቃለሳ ሃገራት ብቐሊሉ ምስ ሶሻሊስታዊ ኣሓተን ተጸንበራ مجمار قدماي كوينات عالم ኣብ 1914 ንመብዛሕትኡ ነቲ ኣህጉራዊ መዓልቲ ደቂ ኣንስትዮ ዝድግፍ ዝነበረ ኣህጉራዊ ምትሕብባር ደው ኣበሎ ኣብ መንጎ ሶሻሊስት ደቂ ኣንስትዮ ድማ ዓሚቕ ምፍልላይ ዘርአ ገሊኦም ሃገራውያን ስምዒታት ክድግፉ እንከለዉ ገሊኦም ድማ ነቲ ኩናት ተቃይሞም ኣብ ክንዲ ሃገራዊ ምፍልላይ ሓድነት ክህሉ ጸውዑ ኣብ መወዳእታ ክላራ ዘትኪን ሓዊሱ ብዙሓት ካብተን ደቂ ኣንስትዮ ነተን ኣብ ዙርያ ጻዕሪ ኩናት ዝተኣከባ ሶሻሊስታዊ ውድባት ገዲፈን ኣብ ክንድኡ ንኮሙኒስታዊ ውድባት ክሓቕፋ ተራእያ ኣብ መወዳእታ ንሰውራ ሩስያ ዘበገሰ ሃገራዊ መዓልቲ ደቂ ኣንስትዮ ነይሩ ደቂ ኣንስትዮ ሩስያ ንመጀመርያ ግዜ ሃገራዊ መዓልቲ ደቂ ኣንስትዮ ብ8 መጋቢት 1913 ኣኽበራ ድሕሪ 4 ዓመውቲ ብ8 መጋቢት 1917 ማለት 23 ለካቲት ኣብ ትሽዑ ኣብ ሩስያ ዝጥቀሙሉ ዝነበሩ ኣቆጻጽራ ኣብ ሰንት ፒተርስበርግ ዝርከባ ሸቃሎ ደቂ ኣንስትዮ ብሰንኪ ምውሳኽ ዋጋ መግብን ብቁልጡፍና ተበላሸወ ዝኸይድ ዝነበረ ኩነታት መነባብሮን ኩናት ፖለቲካዊ ምልካዊ ስርዓት ደው ክብል ዝጽውዕ ሰልፊ መራሓ ጭሩሕን እንጀራን ሰላምን ዝብል ኣውያት ነበሮ በዚ ድማ ክሳብ 12 መጋቢት ዛር ኒቆላዎስ ዳግማዊ ካብ ስልጣኑ ክለቅቕ ተገደደ ደቂ ኣንስትዮ ሩስያ ኣብ 1917 ኣብ ፔትሮግራድ ሩስያ ኣብ ሃገራዊ መዓልቲ ደቂ ኣንስትዮ ሰልፊ ኣካየዳ እዚ ድማ ንሰውራ ሩስያ ቅጽበታዊ ቅድመ ኩነት እዩ ነይሩ ኣብ 1917 ናብ ሩስያ ዘጋጸመ ፍጻሜታት ኣብ ሩስያ ጥራይ ዘይኮነ ኣብ መላእ ኤውሮጳውን ሃገራዊ መዓልቲ ደቂ ኣንስትዮ ዝኽበረሉ ዕለት ተኣወጀ ኣብ 1922 ለኒን ኣብ ሓድሽ ሕብረት ሶቪየት ሃገራዊ መዓልቲ ደቂ ኣንስትዮ ኮሙኒስታዊ በዓል መስረተ ኣብ ተመሳሳሊ ዓመት ቻይናውያን ኮሙኒስት ከብዕልዎ ጀመሩ ድሕሪ ምስራት ህዝባዊት ሪፓብሊክ ቻይና ኣብ 1949 ድማ ወግዓዊ በዓል ተባሂሉ ተኣወጀ እስጳኛውያን ኮሙኒስታት
ንሸሞንተ መጋቢት 1936 ከም አጋጣሚ ተጠቂሞም ኣብ ማድሪድ ዓብ ሰልፊ ብምክያድ ንሪፐብሊክ እስጳኛ ካብቲ ንዓበየ ዝኸይድ ዝነበረ ፋሽስታዊ ስግኣት ክትከላኸለላ ሓተቱ። መበል 50 ዓመት ዝኽሪ ሃገራዊ መዓልቲ ደቂ ኣንስትዮ ዘብዕል ናይ ሶቪየት ማሕተም ፖስታ ተኸፍተ። ሃገራዊ መዓልቲ ደቂ ኣንስትዮ ክሳብ መወዳእታ መበል 20 ክፍለ ዘመን ኮሙኒስታዊ በዓል ኮይኑ ቀጸለ። እዚ ድማ ብጥንቃቐ ዝተዳለወ ብመንግስቲ ዝምወል ጽምብል ኣበርክቶ ደቂ ኣንስትዮ ኣብ መንግስቲ ዝኽበረሉ እዩ ዝነበረ። ድሕሪ ቀዳማይ ኩናት ዓለም ኣብ ኣሜሪካን ናብ መብዛሕትኡ ክፋል ኤውሮጳን ዝርከባ ደቂ ኣንስትዮ መሰል ድምፂ ኣብ ዝረኽባሉ እዋን መብዛሕትኡ ናህሪ ሃገራዊ መዓልቲ ደቂ ኣንስትዮ እናነከየ ከደ። ኣብ መንጎ ውግኣት ኣብ ዝነበረ ዓመታት ገለ ኤውሮጳውያን ሶሻሊስትን ሶሻል ዲሞክራሲያውያንን መዓልቲ ደቂ ኣንስትዮ ምምስራት ቀጸሉ። ካብቲ ኮሙኒስታዊ ኣምር ንምፍላዩ ሃገራዊ ዝብል ቃል ወሰኽሉ። ኣብ መወዳእታ 1960ታት ምስ ማዕበል ፌሚኒዝም ምምጽኡ ሃገራዊ መዓልቲ ደቂ ኣንስትዮ ከም ትርጉም ዘለዎ መዓልቲ ንጥፈታት ዳግማይ ዝተቐልቀለ። ወላ እኳ እታ መዓልቲ ኣብ ኣሜሪካውያን ደቂ ኣንስትዮ ብዙሕ ኣቓልቦ ረኺባ እንተዘይነበረት ኤውሮጳውያን ደቂ ኣንስትዮ ግን ንሸሞንተ መጋቢት ብእዋናዊ ስም ሃገራዊ መዓልቲ ቃልሲ ደቂ ኣንስትዮ ክብላ ተቐበልኦ። እዚ ከምዚ ኢሉ እናሃለወ ጽምብል ሸሞንተ መጋቢት ብተለምዶ ደቂ ኣንስትዮ ጥራይ ዘይኮናስ ሰፊሕ ዝርዝር ጸጋማውያን ደለይቲ ፍትሒ ጉጅለታት ደቂ ኣንስትዮን ውድባት ዕዮን ዘሳትፍ ኮይኑ ከም ማዕረ ደሞዝ፣ ፖለቲካዊ ምዕሩይነት፣ መሰላት ምፍራይን ክንክን ህጻናት ዝኣመሰሉ ጉዳያት ክቐርቡ እዩ ዝጽውዕ። ኣብ 1975 ኣብ ዝተኻየደ ሃገራዊ መዓልቲ ደቂ ኣንስትዮ ሕቡራት ሃገራት ንመጀመርያ ግዜ ሃገራዊ መዓልቲ ደቂ ኣንስትዮ ኣኽቢሩ። ድሕሪ 2 ዓመት ኣብ 1977 ሓፈሻዊ ጉባኤ ሕቡራት ሃገራት መዓልቲ መሰላት ደቂ ኣንስትዮን ሃገራዊ ሰላምን ሕቡራት ሃገራት ዘእውጅ ውሳኔ ኣጽደቐ። ደቂ ኣንስትዮ ደለይቲ ፍትሒ ኣብ ዳካ ባንግላዴሽ ኣብ 2006 ኣብ ሃገራዊ መዓልቲ ደቂ ኣንስትዮ ሰልፊ ብምግባር ንጾታዊ ማዕርነትን ጻውዒትን ኣስሚዐንን። ነዚ ሓድሽ በዓል እዚ ካብቲ ሶሻሊስታዊ መበገሲ ሃገራዊ መዓልቲ ደቂ ኣንስትዮ ንምፍታሕ ዝህንጠት ዝነበረ ጉባኤ ኣብ ዝኾነ መዓልቲ ዓመት ብኣባላት ሃገራት ብመሰረት ታሪኻውን ሃገራውን ልምድታት ክኽበር ከም ዘለዎ ኣተሓሳሰበ። ድሕርቲ ናይ 1977 ውሳኔ ኣብ ዝሓለፉ 10ታት ዓመታት ብጭቡጥ ሕቡራት ሃገራት ንሸሞንተ መጋቢት ሃገራዊ መዓልቲ ደቂ ኣንስትዮ ኣብ ዙርያ ሓደ ፍሉይ ቴማዩ ኣብዒልዎ። ከም ምሕያል ደቂ ኣንስትዮ ምውጋድ ጥሜትን ድኽነትን ከምኡ እውን ምሕያል ደቂ ኣንስትዮን ሰብኣውነት ብዝብል ቴማ ድማዩ ኣብዒልዎ። ሃገራዊ መዓልቲ ደቂ ኣንስትዮ ነቲ ነዊሕ ታሪኹ ተወዳዳሪ ልምድታት ብምኽታል ሕጂ 8 መጋቢት ኣብ መላእ ዓለም ብዝተፈላለየ መንገዲ ይኽበር ኣሎ። ኣብ ብዙሓት ናይ ቀደም ኮሙኒስታዊ ዞባታት መዓልቲ ደቂ ኣንስትዮ ህዝባዊ በዓል እዩ። ኣብ ምዕራብ ኤውሮጳ ኣንስታዊ ሰልፍታት ዝካየደሉ ኣጋጣሚ ኮይኑ ይቕጽል ኣሎ። ኣብ ብዙሓት ኣብ ምዕባል ዝርከባ ሃገራት ድማ ተጣበቕቲ መሰላት ደቂ ኣንስትዮ ናብ ጎደናታት ወፂአን ንጾታዊ ማዕርነት ዝጽውዕ ጻውዒት የስማዕ ኣለዋ። ካብ ዛዕባ መዓልቲ ደቂ ኣንስትዮ ከይወጻእና ኣብ ኩል ኩርናዓት ዓለም ዝኽበር መዓልቲ ደቂ ኣንስትዮ ኣብ ሃገርና ኤርትራ እውን መዓልቲ ደቂ ኣንስትዮ እኽበር እዩ። ምብዓል መዓልቲ ደቂ ኣንስትዮ ምኽንያት ብምግባር ብዙሓት ዛዕባታት እላዓሉ እዮም። ሓደን ቀንድን ዛዕባ ድማ መሰል ደቂ ኣንስትዮ እዩ። ብጉዳይ መሰል ደቂ ኣንስትዮ ዓለም ተመስጊናትሉ ዘይትፈልጥ ኣርእስቲ መሰልን ኣዋህባ ማዕረ ዕድላትን ደቂ ኣንስትዮ እዩ። ኣብ መብዛሕትአን ሃገራት መንግስታውያን ንኹኑ ዘይመንግስታውያን ንመሰል ጓል ኣንስተይቲ ደው ዝበሉ ትካላት ኣዲኦም ትቑጸሮም። ኣድማዕነቶም ድማ ኣብቲ ሃገር ዘሎ መንግስትን ሕብረተሰብን ብዝህቦ ኣድህቦን ተገዳስነትን ከምኡውን ሙሉእ ሓሳብን ወፅዕንን ናይ ምግላጽ ናጽነት ዝተመርኮሰ እዩ። ነዚ ናይ ዓለም ጉዳይ ንጎኒ ገዲፍና ብዛዕባ እቲ ኣብ ሃገርና ኤርትራ ዝቆመ ትካልን ኣድማዕነቱን ክንርኢ። ኣብ ሃገርና መንግስታዊ ዝኾነ ትካል ሃገራዊ ማሕበር ደቂ ኣንስትዮ ኤርትራ ድሕሪ ናጽነት ቆይሙ እዩ። እዚ ንተጠቃምነት ማዕረ ዕድላት ውሕስነት ብሓፈሻ መሰል ጓል ኣንስተይቲ ክሕሉን ክጣበቕን ተባሂሉ ዝቆመ መንግስታዊ ትካል ኣድማዕነቱ ክንዲ ምንታይ ምዃኑ ነቲ ኣብ ባይታ ዘሎ ገሰት መሰል ደቂ ኣንስትዮ ኤርትራ ርኢኻ ክትምስክር ዘጸግም ኣይኮነን። ብዓቢኡ ሃገርና ኤርትራ ብዘይ ኣፈላላይ ጾታ መሰል ደቂ ሰባት ገይሰን ካብ ዝነብራ ሃገራት ኣብ ቀዳማይ ደረጃ እትስራዕ ሃገር እኳ እንትኾነት ካብኡ ንናብኡ ግን መሰላት ደቂ ኣንስትዮ ኣዝዩ ተጋሂሱን ደቂ ኣንስትዮ ድምፂ ዘይብለን ኮይነን እየን ዝነብራ። መሰል ገሰት ደቂ ኣንስትዮ ኣብ ሃገርና ኣብቲ ሕብረተሰብ እውን ብኣፍልጦ ይኹን ብዘይ ኣፍልጦ ከም ባህልን ውርሻን ተወሲዱ እኳ እንተኾነ
እቲ ሃገር ዝመርሕ ዘሎ ስርዓት ግን ነቲ ዝጸንሐ ብዕጽፍታት ኣጋዲድዎ እምበር ንመሰላት ጓል ኣንስተይቲ ኢሉ ዝመሃዞ መፍትሒ የብሉን። እቲ ስማዊ ኮይኑ ጥራሕ ዝነብር ዘሎ ሃገራዊ ማሕበር ደቂ ኣንስትዮ ኤርትራ ሃማድኤ ካብ ዝብል መቐለዲ ሓሊፉ ኣብ ማእከለት ሕብረተሰብ ካብ ባህልን ልምድን ሱር ዝሰደደ መግሃስ መሰላት ደቂ ኣንስትዮ ሱር በተኻው ለውጢ ከምጽእ ኣይተራእየን። ኣብ ኤርትራ ዝተወለደት ጓል ኣንስተይቲ ካብቲ ዝዓበየትሉ ገዛ ጀሚራ ወዲ እንተትኸውን ዝሓሸ ንቤት ኣቦኣ ክትጠቅምን ከተፍርን ከም ዝነበራ እዩ ዝንገራ። ጓል ተማሂራ ኣይተማሂራ እተፍርዮ ውሱን ምዃኑ እውን ካብ ኩሉ ከባቢኣ ዝፍነወላ ድምፅታት እዩ። ዕድላ ኸፊኡ ሓደ ሕሱም ረኺቡ ክብረ ንጽህናኣን ተዳእደፊርዋ ንኽትምርዖ ዘለዋ ዕድል ኣዝዩ ውሱን እዩ። እቲ ከም እንኳ ኣማራጺ ዝውሰድ ግን ምስቲ ዓማጺኣ ሓዳር ክትገብር እዩ። ሳዋ ምስ ወረደት ክብሪ ኣንስታውነታ ተቐንጢጡ ኣታ ብዝብል ተባዕታዊ ክንዲ ስምያ እትጽዋዕ ኣብ ውትድርና ብሓለፍተንን ዓለምተንን ዝበጽሐን ዓመጻት ምዕፋን መሰልን ተሰኪመን ዝነብራ ኤርትራውያን ደቂ ኣንስትዮ ገገዝአን ጸይርወን ኣሎ። ጓል ከምዚ ክትከውን ኣለዋ ተባሂሉ ኣብ ዝተቐመጠለን ፍሬም እንተነቢረን ጥራሕ ከም እርኑባትን ብሉጻትን ደቂ ኣንስትዮ ዝቝጸራሉ ሕብረተሰብ ሙሉእ ብሙሉእ ናጽነት ኣብ ዘይብሉ ከባቢ ካብ ዝዓበያ ሓንቲ ኤርትራዊት ጓል ኣንስተይቲ እያ። ሰበይቲ ወታደር ኮይና ገዛ ሙሉእ ቆልዑት ናይ ምዕባይ ሓላፍነት ኣብ ዝባናት ከም ኤርትራዊት ኣደ ጥራሕ እያ። እቲ ኣብ ዓመት ድዩ ኣብ 2 ዓመት ብዕረፍቲ ዝመጽእ በዓል ቤታ ኣጋጣሚ ኮይኑ ብዝኸዶ ውላድ እንተወሊዱ ወይ ካልእ ሰበይቲ እንተለሚዱ ሰብኣይ ስለ ዝኾነ ናይ ግድን ክትሰትሮን ክትጻወሮን ኣለዋ። ንሳ ከምዚ ዓይነት ገይጋታት ወይ ውሳኔታት ምውሳን ወይ ምግጋይ ማለት ግን ኣዝዩ ኣነዋርን ንዓኣ ሰብ ዘይቁጽራን ባህሪ እዩ። እቲ ብቓላትን ብውሕዳት መስመራትን ገሊጽካ ዘይውዳእ ወጽዓን ገሰትን ኤርትራዊት ጓል ኣንስተይቲ ሕሉፍ ሓሊፍዎ ንስደት እውን ምስኣ ሒዛቶ መጽያ። ኣብቲ ኣብ ኤርትራ ዘሎ ልምድን ጭኮናን ዝሰርሓላ ፍሬም ወይ ሓጹር ተሓጺራ ክትነብር እንተዘይፈቲናውን ብኢድን ካራን እቲ ስድራኣ መሪቖም ዝሃብዋ በዓል ቤታ ህይወታን ህይወት ደቃን ትስእን ኣላ። በዛ ኣጋጣሚ ንኤርትራዊት ጓል ኣንስተይቲ ርሑስ መዓልቲ ደቂ ኣንስትዮ ዘይኮነስ ከም ኣንስተይቲ መሰልኪ ዝኽበረሉን ወጽዓኺ ዝውዳእሉን መዓልቲ እተኽብሩሉ መዓልቲ ርሑቕ ኣይግበረል ክኽልብላ ንደሊ። ሬድዮ ኤረና ናጻ ድምፂ ኤርትራውያን ዝኸበርኩም ተኸታተልቲ መደብ መንእሰያት ንሎም ዘዳለናዮ መደብ ከም ዝተኸታተልኩም እዩ ነይሩ። ብዘቕርብናልኩም መደባት ዓጊብኩም ክትኮኑ ተስፋና እዩ። ክሳብ ዝመጽእ ሐሙስ ምስ ተረፉ መደባት ሬድዮ ኤረና ንሓልገኩም ሰናይ ቅነ። መደብ መንእሰያት ኣብ ሬድዮ ኤረና